مرحبا صبات حضراتكم. بزا فيديو زيها بزعبا present continuous tense كنمارينا. present continuous tense كبل كلور ما حجي زفتصم زلو قصال تغبار مالتيو. حجي زفتصم زلو قصال نزقوناي. In short, the present continuous tense describes actions or conditions that are happening right now at the moment of speaking. This tense is also used to talk about actions that are ongoing or temporary situations ማለት እዩ so እንታይ እዩ እዚ temporary or ongoing situation ክንብል ከለና ገሊኡ ሓፂር action ኣሎ ንኣብነት ኣነ ምግቢ በላዕ ኣለኹ ሕጂ ግን maybe ድሕሪ ገለ ደቂቕ ክውድእ ገሊኡ ድማ ነዊሕ ንኣብነት ድልድል ይስራሕ ኣሎ ብሪጅ ማለት ይስራሕ ኣሎ ክንብል ከለና maybe 10 ዓመት ውድእ ኸውን 20 ዓመት ውድእ ኸውን so ገሊኡ ሓፂር ገሊኡ ድማ ongoing ዝኾነ ገለ ማለት እዩ so ነዘን ኣብነታት ክንሰርሐኒና ሞሰናይ ምክትታል እዚእን ግን ሩት ናይቲ ኣገባብ ማለት ሲ መሰረት ናይቲ continuous tense ስለዝኾነ please especially subject verb agreement ከነስተውዕለለ የምሕፀነኩም ኣለኹ ሞሰናይ ምክትታል ኣነ መፅእ ኣለኹ I am coming እስኻ ትመፅእ ኣለኻ You are coming right now ሕጂ ማለት እዩ እስኺ ትመፅኢ ኣለኺ ሕጂ ትመፅእ ኣለኺ You are coming እሱ እመፅእ ኣሎ He is coming እሳ ትመፅእ ኣላ She is coming ንሕና ንመፅእ ኣሎና We are coming Okay ኣብዚአነ ሕጂ ከተስተብህሉለን ዝደልየኩም ምክንያቱ ስኻትኩም ስኻትክን እሳቶም እሳተን ኣብዚዩ ዝያዳ ትኹረት ዘድልየና እስኻትኩም ትመፅኡታ ኣለኻትኩም so እዚአን እስኻትኩም ክብል ከለኹ ኣለኻትኩም እንታይ ትገብሩ ኣለኹም ትመፅኡታ ኣለኻትኩም እዚኣ እታ ኩሉ ግዜ እንታይ ዝበሃል ትገብረና እንድያ ትመፁ በቲ ልሙድ ቋንቋና በቲ ንጋገዩ እንታይ ኢና ንብል እስኻትኩም ትመፁ ኣለኹም ኢና ንብል ትመፁ ኣለኹም ጌጋ እዩ ተባሂልና ኣለና ትመፁ ኣለኹም ንዓቢ ሰባ እዩ ንብዙሓት ሶሪ ንብዙሓት ሪፕሬዘንት ይገብሩኒ እስኻትኩም ትመፁታ ኣለኻትኩም You are coming You guys يغريتا እስኻትክን ትመጻታ ኣለኻትክን ትመጻ ኣለኹን ኣይንብልና እስኻትክን ትመጻታ ኣለኻትክን ሕጂ right now ትመጻታ እንታይ ትገብራ ኣለኽን ትመጻታ ኣለኻትክን ትመጽኡታ ኣለኻትኩም እስኻትኩም ትመጽኡታ ኣለኻትኩም እስኻትክን ትመጻታ ኣለኻትክን You are coming እሳቶም ክንብል ከለና ድማ እንታይ ገብሩ ኣለዉ ትመጽኡታ ኣለውታ ኢና ንብል right ኣብዚኣ كين الدناجر الساتهم تجور له بمصوتا ها اللوتا they are coming ندك نسير ما الساتن المسأتا اللواتا تجبر اللوا المسأتا اللواتا you know الساتن المسأة اللوا يعني بلنا بتجوجي كل جزء فلوم جبرو مالته they are coming حجي مزين دينا الدناجر مزنا كبرت السهم تموتوا اللهم ينانو بلو مع بسباي እስኻትኩም ትመፁ ኣለኹም ኣይንብልና ኣብዛ ቦታ ናይ እስኹም ኣይነእትዋን ኢና እስኹም ትመፁ ኣለኹም ንዓቢ ሰባ እዩ You are coming እስኽን ትመፅኣ ኣለኽን ንዓባይ ሰበይቲ እዩ You are coming እሶም እመፁ ኣለዉ He is coming እስን እመፅኣ ኣለዋ She is coming እዚኣ ሂ ገረያ የቕሬታ She ዝብል ኣፍ እዩ She's coming. سن متسالوا. سن متسالوا. سكن تجمن دقيمنا. زين مسرت سلزغنا. أنا متسالوا. I am coming. السخا تمتسالوها. You are coming. السخي تمتسي اللغي. You are coming. السو متسالو. He is coming. السا تمتسالله. She is coming. نحنا نمتسأ اللونا.
we are coming እስኻትኩም ትመጽኡታ ኣለኻትኩም you are coming ትመጽኡታ ኣለኻትኩም you are coming እስኻትክን ትመጽኣታ ኣለኻትክን ትመጽኣታ ኣለኻትክን you are coming እሳቶም ይመጽኡታ ኣለውታ right now they are coming እሳተን ይመጽኣታ ኣለዋታ they are coming ታይድ ኣዱንጌን no እሳተን ይመጽኣታ ኣለዋታ ታይድ ኣዱንጌም no እሳቶም ይመጽኡታ ኣለውታ yes እስኹም ትመጹ ኣለኹም you are coming እስኽን ትመጽኣ ኣለኹን you are coming ንዓባይ ሰበይቲ ዝዛረብ ዘለኹ ኣብዚ ድማ ንዓቢ ሰብኣይ ዝዛረብ ዘለኹ እስኹም ትመጹ ኣለኹም you are coming እስኽን ትመጽኣ ኣለኹን ንዓባይ ሰበይቲ you are coming እሶም ይመጹ ኣለዉ the senior man እሶም ይመጹ ኣለዉ he is coming ቶም ሰብኣይ ይመጹ ኣለዉ እሰን ይመጽኣ ኣለዋ ተን ዓባይ ሰበይቲ the senior woman she is coming እዛ ቪድዮና ኣብዚ ወዲእና ያለና ኣብ ቀጻሊ ዝያዳ ኣብነታት ክንሰርዕና ኣብ ተቐጽል ዘላ ቪድዮ ማለት እየ ክሳብ ሽዑ ሰሰናዩ ጠጥዕሙ ንዓኻትኩም see you on the next video